ወደ 16 ዓመት ወደይ ብጥሜት ሞይቱ ብምክንያት ኣብ ደቡብ ኢትዮጵያ ዘጋጠመ ደርቂ ሰባት ይሞቱ ከም ዘለው ነበርትን ሓደ ሰበስልጣን ተኸባቢ ተዛሪቡ ነባሪ ቦረና ወረዳ ተልትሌ አቶ ጉዮቱሩ ብምክንያት ጥሜት ቅድሚ ሓደ ሰሙን ወደ 16 ዓመት ውላዶም ከም ሰኣኑ ንቢቢሲ ተዛሪቡ ወደይ ቆሪ ጎዮ ይባሃል ነይሩ ወደ 16 ዓመት መንእሰይ ነይሩ ብጥሜት ሓሚሙ ምንም አይነበረንን ጥሪትና ተወዲአን ናብ ሆስፒታል ወሲድዮ ምስ ሕፅረት ምግቢ ዝተተሓሓዘ ኢሎምና ካብኡ ምስተመለሰ ሞይቱ ይብሉ ኣማሕዳሪ እታ ወረዳ አቶ ኤንጌ ወሪዮ ኣብታ ወረዳ ብዘጋጠመ ሕፅረት ምግብን ብዝተሓሓዝ ህፃን 2 ወርሒ ዝርከቦም 7 ሰባት ከም ዝሞቱ ገሊጹ ሰባት ብዘይ ምግቢ ብዙሕ መዓልታት ይሕልፉ ኣለው ጥሪቶም ሃሊቐን ኢሉ ሓላፊ ቤት ጽሕፈት ውሕስና ምግቢ ምክልኻል ሓደጋን እታ ወረዳ አቶ ገልመ ሙሉ ግን ብምክንያት ጥሜት ሰባት ይሞቱ ኣለው ዝብል ሓበሬታ ከም ዘይበጽሑ ብምግላጽ ህፃናትን ኣረጋውያንን ግን ብምክንያት ሕፅረት ምግቢ ካብ ዝሰዓቡ ቀለልቲ ሕማማት ይሓዊ ኣለው ክብል ተዛሪቡ እቲ ኣብታ ዞባ ዘጋጠመ ደርቂ ኣብ ልዕሊ እንስሳታት ኣዝዩ ዝኸፍአ ጉድኣት ከስዕብ እንከሎ ብኣማኢት ዝቁፀሩ ጥሪት ዝሰኣኑ 4 እንስሳታት ብዙሓት እዮም ነባሪ ወረዳ ተልተሌ አቶ ቱራ ሮባ ቅድሚ ሕጂ 150 ጥሪት ነይረነው ሕጂ ግን ኩለን ሞይተን 4 ጥራይ ከም ዝተረፋ ተዛሪቡ እቲ ደርቂ ኣጥቂዕና እዩ ዘመሓድራና ከብቲ ኩለን ሲኢነየን ብዙሕ ጥሪት ኣለዎም ዝበሃሉ እንከይተረፈ ሲኢኖመን እዮም እተን ዝተረፈ 4 ጥሪቱን ነብሰንኪ ኢለን ካብ ዝደቀሳሉ ኣይትሰኣንን ብሕፅረት ማይን ቀለብን ማሲነን ኢሉ ትካል ስደተኛታት ዓለም ካብ መወዳእታ 2021 ኣብ ኢትዮጵያ ብምክንያት ደርቂ 4.5 ሚልዮን እንስሳ ዘቤት ከም ዝሞቱ ገሊጹ